ማእከሉ ኣብግመ ጽላሉ ብጣዕሚ ዜማ ዕዋፋት ልበይ ተዓንጊሉ ሰላም ክቡራትን ፍትዋትን ስድራ እግዚአብሔር ናይዚ ዩቲዩብ ቻናል ቤተሰብ ዝኾንኩም ዝኾንክንን ከመይ ኣለኹም እና ከምቲ ሰላም ዘለኽዎ ሰላም ክትህልወለይ ናይ ወትሩ ትምኒተይ እዩ። ብምቕፃል ድማ ናብዚ ዩቲዩብ ቤተሰብ ዝኾንኩም ላይክ እንዳገበርኩምን ኮሜንት እንዳፅሓፍኩምን ምኽረኩምን ምትባዕኹም ኣይፈለየኒ ፍትዋተይ። ቤተሰብ ዘይኮንኩም ድማ ሰብስክራይብ እንዳገበርኩም ቤተሰብ ኮኑ ኣሕዋተይ ማዕረይ። ብምቕፃል ለማዓንቲ ሒዘልኩም መፅእ ዘለኹ ሕፅር ዘለት ምግብን ጥዕምትን እያ እና ሓቢርና ንከታተል ፍትዋተይ። ያው ሽጉርቲ እንዳቆለኹ እየ ከምዚ ጌርና ሽጉርቲ ንቃሎ አትክልቲ እያ ማለት እዩ ኹዳር እዩ። ያው ከምዚ ኢላ ተቐልያላ ሕጂ ኮሚደረ ክገብረሊ እየ ኮሚደረ ገይረ ኣለኹ ብደንብ ነማስሎ ያው እንዳተቐለወ እዩ ማለት እዩ። ኣብዚ ድማ ድንሽ ከቲፈ እኒአኹ ማለት እዩ። ዘይቲ ክጠውሰ እየ ኣብዚ ድማ ካሮት እኒአ ንከትፎ ኢና ካሮት ከትፌ ከምዚ ጌርና ካሮት ንኸትፍ ካብኡ ኩሉ ዘይቲ ኢና ንጠብሶ ማለት እዩ።
ያው ድንሽ ናብ ዘይት ከወርአ ዘይት ወይ የለ ማለት ያው ድንሽ እንዳተጠበሰ ብዘይቲ ያው እዚ ድማ ባህራት ገይረሉ ኣለኹ ቅመም ዘለክን ቅመም ትጥቀማ ትኽእላኽን ንእሽተን ሰልሳ ገይረሉ ያው ከም እትሪእኦ ቅሉ ነብሎ ብደንቢ ይቅርታ ድምፀይ እኳ ብጣዕሚ እየ ተሓፂነ እየ ክሰዓል እንደይ ይስማዓላ ድዩ ከመይ ከምዚ ጌርና ሕቢርና ብደንቢ ንቀልዎ ያው ዘይቲ ጠቢሰዮ ድንሽ እና ጀዘር ማለት ካሮት እና ድንሽ ያው ሂልሎ ባድንጃን የቀረየና ባድንጃን እውን ቀሪባ እያ እንዳእኸለት እያ እዚኣ እውን እንዳእኸለት እያ ቀሪባ እያ ክትበስል እሺ ማይ ጥብ ከብለላ እያ
ባድጃኖ እንዳኣኸለት እያ ኣውፃኢ ሕጂ أوزي يلا بعد جانوني أخي لله ያው ከምዚ ገይራ ኣውፅአየኒ ኢኹ ኩሉ ማለት እዩ ያው ንእትዎ ማለት እዩ ናብቲ ዝሰራሕናዮ ስልሲ ኩሉ እቲ ክዳር ብዘይቲ ጠቢሰ ናብኡ የእትዎ ባይዘው ኣነ ብጣዕሚ እየ ዝምችወኒ እዚ ምግቢ እዚ ብጣዕሚ እየ ዝፈትዎ ከመይ ትሪእዋ ጋይስ ተፈቲኹማ ላይክ ግበሩ ኮሜንት ኣቕሙጡለይ ኣሕዋተይ ማዕረይ ይኸው ከምታ ትሪእዋ ኣማሲለየን ኣለኹ ኣብዚ ድማ ክዝብራና ፍርፍራው እኒአና ንገብረሉ ኢና ያው እዚ ብላዕሊ ግብረ ኣቢልና የኺልና ስለ ዝኾና ማለት እዩ ናብሳይ ብስ ከምዚ ጌርና ንኸድና ማለት እዩ ያው ተወዲኣ ከመይ ትሪእዋ እስኪ ተተመችሃኩም ኮሜንት ኣቕሙጡለይ